ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 31 ነሓሰ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ንፍልም። ፕሬዚደንት ኢሳያስ ንፕሬዚደንት ካፍ ተቐቢሉ ኣዘራሪቡ። ኤርትራ ነበርቲ ሪያድን ዱዝልዶርፍን ዝኽሪ ምጅማር ብረታዊ ቃልሲ ጸንቢሎም። ስልጠና ኣተዓቓቕባ ብራናታትን ንዋየ ቅዱሳትን ተዛዚሙ። ቁጽሪ ግዳያት ለበዳ ኤቦላ ዲሞክራሲያዊት ሪፐብሊክ ኮንጎ ናብ ልዕሊ 2000 ክብ ኢሉ። ሰሜን ኮርያ ንመግለጺ ጸሓፊ ጉዳያት ወጻኢ ኣሜሪካ ትቃወም። ቱርኪ ነፈርቲ ውግእ ሩስያ ንምዕዳግ ከም ዝወጠነት ኣፍሊጣ። ፕሬዚደንት ኢሳያስ ኣፈወርቂ ሎሚ 31 ነሓሰ ኣብ ሰዓታት ንግሆ ንፕሬዚደንት ኮንፌደሬሽን ኩዕሶ እግሪ ኣፍሪቃ ካፍ ሚስተር ኣሕመድ ኣሕመድ ኣብ ዓዲ ሃሎ ኣብ ዝርከብ ቤት ጽሕፈቱ ተቐቢሉ ኣዘራሪብዎ። ኣብቲ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃምን ዝተረኽብሉ ኣጋጣሚ፣ ሚስተር ኣሕመድ ኣስመራ ዘእንገደቶ ብዓይነቱ ናይ ፈለማ ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ትሕቲ 15 ዓመት ብጽፈት ምክያዱ፣ መርኣያ ናይቲ መንግስትን ህዝብን ኤርትራ ኣብ ስፖርት ብሓፈሻ፣ ኣብ ኩዕሶ እግሪ ድማ ብፍላይ ዘለዎም ጽኑዕ መብጽዓ ከም ዝኾነ ብምጥቃስ፣ ንዕብየት ኩዕሶ እግሪ ኣፍሪቃ እወታዊ ኣበርክቶ ከም ዝህልዎ ገሊጹ። ኣብ ኣፍሪቃ ስፖርታዊ ውድድራት ከተካይድ ግድን ናይ ፖለቲከኛታት ፍቓድን ሰናይ ድሌትን ከም ዘድሊ ዝጠቐሰ ሚስተር ኣሕመድ፣ ኣብ ኤርትራ ዝረኣይዎ ግን ካብዚ ፍልይ ዝበለ ምዃኑ ድሕሪ ምሕባር፣ መንግስቲ ኤርትራ ኣብ ስፖርት ዘለዎ ነጻን ርትዓውን ኣካይዳ ክግንዘብ ክኢልና ኣለና ክብል፣ እዚ መርገጺ እዚ ንምዕባለ ስፖርት ብሓፈሻ ነቲ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ንኣሽቱ ዝገብሮ ዘሎ ወፍሪ ድማ ብፍላይ ዓቢ ደገፍ ከም ዝኾነ ኣብሪሁ። ፕሬዚደንት ኢሳያስ ብወገኑ፣ ስፖርት ምትብባዕን ንዕኡ ዘድሊ ትሕተ ቅርጺ ምውዳድን ግዴታ መንግስትን መሰል ህዝብን እዩ ብምባል፣ እምነት ህዝብን መንግስትን ኤርትራ ንሱ ከም ዝኾነ ኣስሚሩሉ። ፕሬዚደንት ኢሳያስ ኣስዒቡ፣ ኣብ ህጻናትን መንእሰያትን ዘተኮረ ንምዕባለ ዝዓለመ መደብ ግብራዊ ንክኸውን መንግስቲ ኤርትራ ወትሩ ድሉው ምዃኑ ብምርግጋጽ፣ ኣድላይ ዘበለ ደገፍ ከም ዝገብር ኣነጺሩ። ኣብቲ ርክብ ፕሬዚደንት ኮንፌደሬሽን ኩዕሶ እግሪ ማእከላይን ምብራቕን ኣፍሪቃ ዶክተር ሙዕተስም ጃዕፈር፣ ፕሬዚደንት ፌደሬሽን ኩዕሶ እግሪ ሶማልያን ምኽትል ፕሬዚደንት ሴካፋን ኣሰይድ ዓብደልቃኒ ኣራብ ሰይድ፣ ከምኡውን ፕሬዚደንት ፌደሬሽን ኩዕሶ እግሪ ታንዛንያ ሚስተር ዋላሰ ኬርያ ተሳቲፎም ነይሮም። ሎሚ ድሮ መበል 58 ዝኽሪ ዓመት ምጅማር ብረታዊ ተጋድሎ ህዝቢ ኤርትራ እዩ። ባሕቲ መስከረም 1961 ህዝቢ ኤርትራ ንመሰል ርእሰ ውሳንኡ ዘካየዶ ሰላማዊ ፖለቲካዊ ቃልሲ ጸማም እዝኒ ምስ ተዋህቦ፣ ዝተነፍጎ መሰል ብቕልጽሙ ከረጋግጽ ዝነቐለላ ዕለት እያ። በዛ ታሪኻዊት ዕለት እዚኣ ዝፈለመ ብረታዊ ቃልሲ ድሕሪ ናይ 30 ዓመታት መሪር ቃልስን ብዙሕ መስዋእትን ኣብ 1991 ናጽነት ጋህዲ ገይሩ። ስለ ዝኾነ ድማ እዛ ታሪኻዊት ዕለት ዓመት መጸ ብኽብ ዝበለ ስነ ስርዓት ኣብ ውሽጢ ሃገርን ወጻእን ትዝከር። ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ ከምኡውን ዱዝልዶርፍ ጀርመን ንዘካየድዎ ጽምብላት ብዝምልከት ኣርሴማ ኣስመሮም ዘወሃሃደቶ ጸብጻብ ኣሎ። ኣዲብ ዓብዱ ከቕርቦ እዩ። ኤርትራውያን ነበርቲ ሪያድን ከባቢኣን ስዑዲ ዓረብ 1 መስከረም መበል 58 ዓመት ዝኽሪ ምጅማር ብረታዊ ቃልሲ ህዝቢ ኤርትራ ብድምቀት ጸንቢሎም። ኣብቲ ብ29 ነሓሰ ዝተኻየደ ስነ ስርዓት ኣቦ ወንበር ማሕበረኮም ኤርትራውያን ነበርቲ ሪያድን ከባቢኣን ኣቶ ዓብድራሕማን ኢማም ኣብ ዘስምዖ መደረ፣ 1 መስከረም ኣብ ታሪኽ ቃልሲ ህዝቢ ኤርትራ ዓቢ ትርጉምን ርዝነትን ከም ዘለዋ ብምጥቃስ፣ ናይ ሎሚ ዓመት ድማ ብቐንዱ ተረኪብናያ ዘለና ነጻ ሃገር ልኡላውነትን ራህዋን ናብ ቀጻሊ ወለዶታት ንኸነሰጋግር መብጽዓና ነሐድሰላ ምዃና ገሊጹ። ፈጻሚት ጉዳያት ኤምባሲ ኤርትራ ኣብ ስዑዲ ዓረብ ወይዘሮ ወይኒ ገረዝግሄር ብወገና፣ 1 መስከረም ን24 ግንቦት ዝወለደት ስለ ዝኾነት፣ ዓመት መጸ ብልዑል ሓበን ከም እትዝከር ብምጥቃስ፣ መብጽዓ ባሕቲ መስከረም ተተግቢሩ፣ ብጀጋኑ ደቃ ልኡላውነታ ዝተዋሕሰት ኤርትራ ከም እትረጋገጸት ኣረዲኣ። ኣብ ዝሓለፈ ናይ ናጽነት ዓመታት ምስ ኩሉ ዓይነት ብድሆታት ዝተረጋገጸ መደባት ልምዓት፣ ኣብ መጻኢ ምስ ተረኺቡ ዘሎ ሰላም እንታይ ክስራሕ ከም ዝከኣል ጉሉሕ መርኣያ ምዃኑ ዝጠቐሰት ወይዘሮ ወይኒ፣ ዜጋታት ኣብ ዝሃለዉ ሃልዮም ሓድነቶም ኣትሪሮም፣ ጥምረቶም ኣብ ትሕቲ ሓንቲ ሰንደቕ ከደንፍዑ ተላብያ። እቲ ናይ ዝኽሪ መደብ ህጻናት ብዘቕረብዎ ሃገራውን ሰውራውን ደርፍታት፣ ከምኡውን ግጥምታትን ካልእ ስነ ጥበባዊ መሰናድኦታትን ደሚቑ ነይሩ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማ ዱዘልዶርፍ ጀርመን ኣብ ዝጸንበልዎ ዝኽሪ ባሕቲ መስከረም፣ ሃገራውን ሰውራውን ክብርታት ናብ ሓደስቲ ወለዶታት ንምኹስኳስን ንምስራጽን ቃሎም ኣሐዲሶም። ብራናታትን ንዋየ ቅዱሳትን ንምዕቃብ ክካየድ ንዝጸንሐ ጻዕርታት ብምግምጋም፣ ብስነ ፍልጠታውን ብቴክኖሎጂ ዝተደገፈ መንገዲ ንምድርዑ ዝሕግዝ ስልጠና ኣብ ከተማ ኣስመራ ክወሃብ ቀንዩ። ወኪል ኤሪና ቢንያም ፍስሓጽዮን ዘዳለዎ ጸብጻብ ሙሴ በኹረጽዮን ከቕርቦ እዩ። ብማእከል ምርምርን ስነዳን ህግደፍን ቤት ጽሕፈት መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራን ዝተወደበ፣ ካብ ዩኒቨርሲቲ ሃምቦርግ ጀርመን ብዝመጹ ክኢላታት ክወሃብ ዝቐነየ፣ ኣብ ዕቃበን ኣሰራርዓን ሃይማኖታዊ ብራናታትን ንዋየ ቅዱሳትን ዘተኮረ ናይ ሓሙሽተ መዓልታት ስልጠና ብ30 ነሓሰ ተዛዚሙ። እቲ ስልጠና መሰረታዊ ታሪኻዊ ሓቅታት ዕቃበን ኣሰራርዓን ሃይማኖታዊ ብራናታትን ንዋየ ቅዱሳትን፣ ስርዓቱ፣ ናውቱ፣ ግዚኡ፣ ቅዱን ታሪኻዊ ቅጥዕታቱን፣ ከምኡውን መሰረታዊ ፍልጠት ምድጅታል ጽሑፋትን ኣሰራርዑን ዝብሉን ካልኦት ኣርእስታትን ዘጠቓለለ እዩ ነይሩ። ዳይሬክተር ማእከል ምርምርን ስነዳን ወይዘሮ ኣዜብ ተወልደ ንኤሪና ኣብ ዝሃበቶ ሓበሬታ፣ እቲ ማእከል ካብ 1996 ጀሚሩ ንምዕቃብ ብራናታትን ንዋየ ቅዱሳትን ዝምልከት ሓያሎ ስራሓት ከም ዘተግበረ ብምሕባር፣ እዚ ብክኢላታት ዝተዋህበ ስልጠና ንዝጸንሐ ተበግሶ ብስነ ፍልጠታዊ ኣገባብ ንምድርዑ ሓጋዚ ምዃኑ ገሊጻ። ኣብቲ ስልጠና ዝተሳተፉ ካብ ዝተፈላለያ ኮለጃት ዝመጹ ምስ ምዃኖም፣ ንዝተዋህበ ትምህርቲ ብግቡእ ከም ዝቐሰምዎ ዝጠቐሰት ወይዘሮ ኣዜብ፣ እቲ ተወሲዱ ዘሎ ተበግሶ ኣድማዒ፣ እቲ መንገዲ ግና ነዊሕ እዩ ክትብል ኣነጺራ። እቲ ክሳብ ሕጂ ዝተሰርሐ ስራሕ እውን ከም መንጸፊ ባይታ ነቲ ዝመጽእ ዕማማት ኮይኑ ከም ዘሎ ኣረጋጊጾምልና ኣለዉ ማለት እዩ። ሓደ ገምጋም ክካየድ ኢና ደሊና ነርና። ካልኣይ ብሓፈሽኡ ካብ ሕጂ ንኔው ብሃሰሰ ለባም ዓይነት ወይ በቲ ዘለና ውሽጣዊ ድሩት ዓቕሚ ጥራሕ ከይኮነ ብክኢላታት ዝተሰነየ ስራሕ ክንሰርሕ ክንክእል ኣለና። ናይ ብሓቂ ዕላማና ክንወቅዕ እንድሕር ኮይንና ጋና ነዊሕ ጉዕዞ ኣለና። ስለዚ ክእለት ከኣ ብሓደ ግዜ ክተጥርዮ ኣይትኽእልን። ንቕሓት ክትፈጥር ትኽእል ኢኻ። ኣቕሓ ብገንዘብ ክትዕድጎ ትኽእል ኢኻ። ፍልጠት ግን እታ ክትወስዳ ትግብኣ ግዜ ግድነት ክትከዳ ክትክእል ኣለካ። ካብቲ ዝቐሰምዎ ፍልጠት፣ ኣብ ኤርትራ ዘሎ ኣተሓሕዛ ብራናታትን ንዋየ ቅዱሳትን ዝሓሸ ምዃኑ ክግንዘቡ ከም ዝኸኣሉ ዝሓበሩ ሰልጠንቲ ብወገኖም፣ ብፍላይ ንኣተዓቓቕባ ኣሰራርዓን ብራናታትን ንዋየ ቅዱሳትን ዝምልከት ዓሚዩቕ ትምህርቲ ከም ዝረኸቡ ሓቢሮም። ኣብዚ ክምህሩና ዝቐነዩ ብሓፈሻ ኣብቲ ኣተዓቓቕባ ብራናታት፣ ከምኡ እውን ኣብቲ ትምህርቲ ከመይ ጌርካ ካታሎግ ትገብሮ፣ ከመይ ጌርካ ኦርደር ትገብሮ፣ ከመይ ጌርካ ትሕዞ፣ ኣተሓሕዛታት ዘጠቓለለ እዩ ነይሩ እቲ ትምህርቲ። እዚ ኸኣ ምስቲ ዝነበረ ኣተሓሕዛ ከመይ ጌርና ብዙሕ ብራናታት ኣርእዮም፣ ናይ ደገ ብራናታት ካብ ጎረባብቲ ሃገራት ዝሰኣልዎ ብራናታት ኣርእዮምና እዮም። ምስቲ ኣብ ኤርትራ ዘሎ ኣተሓሕዛ ኣዝዩ ፍልልይ ዘለዎ እዩ። ኣብ ኤርትራ ጽቡቕ ኣሎ ክትብል ትኽእል ኢኻ መብዛሕትኡ። ነቲ ዘሎ ግን ከመይ ጌርና ብቴክኖሎጂ፣ ከመይ ጌርና ብሳይነስ፣ ከመይ ጌርና ኣብ ዘይብላዕ፣ ከመይ ጌርና ንነዊሕ ዘመናት ንወለዶታት ክሰጋገር ከም ዘለዎ ግን ካብዚ ዝመሃሩና ተበጊስና ካብዛ ሕጂ ሰዓት እጅጋና ክንስብስብ እዩ ዘለና። ኣብቲ ናይ ካታሎግ ኣብ ናይ ማይክሮፊልም ዝሃቡና መግለጽን ትምህርትን ነቲ ንሰርሖ ዝነበርና ኣዝዩ ጠቓሚ ሰፊሕ ትምህርቲ እዮም ሂቦም ማለት እዩ። ንኣብነት ኣብዚ ናይ ማይክሮፊልም እንድሕር ርኢናዮ ንሕና ብኣናሎግ ኢና ንስእል ነርና ማለት እዩ። ንሶም ግን ብዲጂታል እስእሉ ነይሮም። ኣብኡ ድማ ብዙሕ ፍልልይ ርኢና ማለት እዩ። ካብቲ ንሰርሖ ዝነበርና ኣዝዩ ዓቢ ዓሚቕን ትምህርቲ ተማሂርና ማለት እዩ። ከምኡ እውን ኣብቲ ናይ ካታሎግ ተሪእና ድማ እቲ ዝነበረና ኣሰራርሓ ሓደ ንኹሉ ግዜ ከካይደና ዝኽእል ሓደ ፎርማት ኣዳልዮም ድማ ሂቦምና ኣለዉ ማለት እዩ። ኣብ መወዳእታ ንሰልጠንቲ ወረቐት ምስክር ክዕደል እንከሎ፣ ንኣሰልጠንቲ ድማ ህያባት ተበርኪቱ። ኣብቲ ካብ 26 ክሳብ 30 ነሓሰ ዝተዋህበ ስልጠና፣ ካብ ኮሌጅ ምሕደራ ዋኒንን ማሕበራዊ ስነ ፍልጠትን ዓዲ ቀይሕ፣ መንፈሳዊ ኮሌጅ ደብረ ሲና ቅድስተ ስላሴ፣ ቤት ጽሕፈት መንበረ ፓትርያርክ፣ ከምኡውን ማእከል ምርምርን ስነዳን ዝተዋጽኡ 25 ክኢላታት ተሳቲፎም። ኣብ ንኡስ ዞባ ጊንዳዕ ነበርቲ ምምሕዳር ከባቢ ዓዲ ሹማ ኣብ ትሕቲ እታ ብኣስታት 3 ሚልዮን ናቕፋ ትህነጸሎም ዘላ ዲጋ ሕርሻዊ ንጥፈታት ንምስልሳል ምድላዋት የካይዱ ኣለዉ። እቶም ነበርቲ ኣብ ዝሃብዎ ርእይቶ፣ እታ ዝዓበየ ክፋል ስርሓታ ዝተዛዘመ ዲጋ ድሮ ትሕተ ባይታዊ ማይ ከተህብትም ብምጅማራ፣ ሕጽረት ዝስተ ማይ ሰብን ጥሪትን ኣብ ርእሲ ምቅላላ፣ ንሕርሻዊ ልምዓት ኣተባባዒት ኮይና ስለ ዘላ፣ ኣብ ልምዓት ጀራዲን ብሰፊሑ ከም ዝዋፈሩ ገሊጾም። ኣብቲ ንኡስ ዞባ ክኢላ ምዕቃብ ማይን ሓመድን ኢንጂነር ከሰተ ገብረትንሳኤ ኣብ ዝሃቦ ሓበሬታ፣ እታ 12 ሜትሮ ብራኸ፣ 60 ሜትሮ ድማ ቁመት ዘለዋ ዲጋ ምስ ተዛዘመት ኣስታት 120,000 ሜተር ኪዩብ ማይ ክትሕዝ ከም እትኽእል ብምጥቃስ፣ ኣብ ልምዓት ጀራዲን ዓቢ ዕድል ከም እተርሑ ኣብሪሁ። ኣብ ትሕቲ ጽላል ሚኒስትሪ ትምህርቲ ዝነጥፍ ማእከል ትምህርትን ዳህሳስን ተምሃሮ ብዝተፈላለየ ሞያታት ንኽልተ ኣዋርሕ ዘሰልጠኖም 124 ደቂ ኣንስትዮ ዝርከብኦም 204 ተምሃሮ ብ30 ነሓሰ ኣመሪቑ። ኣብቲ ስነ ስርዓት ዳይሬክተር ማእከል ትምህርትን ዳህሳስን ኣቶ ደስበለ መሓሪ፣ ተምሃሮ ዝቐሰሞ ስልጠና ሮቦቲካዊ ስርሓት፣ ኮምፒተር ፕሮግራሚንግን ምስኡ ዝተተሓሓዘ ናይ ስነ ልቦና ትምህርትን ዘጠቓለለን ብክልሰ ሓሳብን ግብርን ዝተሰነየን ምንባሩ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ ኣብቲ ማእከል ዝወሃብ ስልጠናታት ሞያዊ ዓቕሚ ተምሃሮ ኣብ ምዕባይ ዓብዪ ኣስተዋጽኦ ከም ዘለዎ ብምጥቃስ፣ ወለዲ ዝንባሌታት ደቆም ኣብ ምፍታሽ ትኩራት ክኾኑ ኣዘኻኺሩ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ቁጽሪ ግዳያት ናይቲ ኣብ ዴሞክራሲያዊት ሪፐብሊክ ኮንጎ ተኸሲቱ ዝርከብ ለበዳ ሕማም ኤቦላ ናብ ልዕሊ 2000 ክብ ከም ዝበለ ተገሊጹ። በቲ ሕማም ከም እተለኽፉ ናይ ዝተረጋገጹን ምስ ግዳያት ብዝነበሮም ቅርበት ተለኺፎም ክኾኑ ከም ዝኽእሉ ተጠርጢሮም ኣብ ውሸባ ናይ ዝርከቡን ቁጽሪ እውን ብተመሳሳሊ ናብ ልዕሊ 3000 ክብ ከም ዝበለ ሰብ መዚ ጥዕና እታ ሃገር ሓቢሮም። ቀንዲ ጠንቂ ናይዚ ድማ ዘይምትእምማን ዜጋታት ኣንጻር እቲ ሕማም ኣብ ዝግበር ንጥፈታትን ኣብ ልዕሊ ትካላት ጥዕናን ናይ ውሸባ ማእከላትን ዝካየድ ተኸታታሊ መጥቃዕትታትን ምዃኑ እቶም ሰብ መዚ ጥዕና ኣረዲኦም። ሓድሽ ጸረ ኤቦላ ክታበት ፈርዩ እኳ እንተሎ፣ ዛጊት እኹል ቀረብ ስለ ዘየለ ኣድማዕነት ክርከቦ ከም ዘይተኻእለ እዮም እቶም ሰብ መዚ ጥዕና ዝገልጹ ዘለዉ። ኣብ ዴሞክራሲያዊት ሪፐብሊክ ኮንጎ ለበዳ ኤቦላ ክኽሰት ሎሚ ዓመት ንመበል 10ይ ግዜኡ እኳ እንተኾነ፣ ኣብቲ ብብዝሒ ምንቅስቓስ ዕጡቓት ሓይልታት ዝረኣየሉ ዞባታት ኪቩን ኢቱሪን ክኽሰት ግን ናይ ፈለማ ምዃኑ እዩ ዝሕበር። እቲ ከባቢ ዕሙር ጫካታት ብብዝሒ ህዝብን ዝርከቦ ስለ ዝኾነ፣ ኣብኡ ዝኽሰት ለበዳ ሕማማት ብቕልጡፍ ከስፋሕፍሕ ከም ዝረአ ጸብጻባት ጥዕና የረድኡ። ሰሙናዊ ልዕሊ 75 ሓድሽ ተርእዮ መልከፍቲ ናይቲ ሕማም ይኽሰት ምህላው ዝገልጽ ውድብ ጥዕና ዓለም፣ እቲ ሕማም ኣብ ዝሓጸረ ኣብ ትሕቲ ቁጽጽር ክውዕል ዘሎ ተኽእሎ ትሑት ምዃኑ እዩ ዝእምት። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ዝህቦ ዘሎ መግለጺ፣ ተቋሪጹ ዝጸንሐ ዝርርብ ንምብርባር ንዝካየድ ዘሎ ጻዕሪ ዝዕንቅጽ ምዃኑ ሚኒስትሪ ጉዳያት ወጻኢ ሰሜን ኮርያ ከሲሱ። ብወግዓዊ መደበር ቴሌቪዥን ሰሜን ኮርያ ዝተቓልሐ መግለጺ፣ ሚስተር ፖምፔዮ እከይ ባህርያት ሰሜን ኮርያ ሸለል ኢልካ ዝሕለፍ ኣይኮነን ክብል ዝተዛረቦ ተኹታኹን መንቀሊኡ ዘይንጹርን እዩ ክብል ድሕሪ ምውቃሱ፣ ክካየድ ንዝድለ ዲፕሎማስያዊ ጻዕሪ ዝዕንቅጽ ከም ዝኾነ ኣፍሊጡ። እዚ ድማ ንዳግመ ምብርባር ዲፕሎማስያዊ ዝርርብ ክልቲኤን ሃገራት ኣብ ምልክት ሕቶ ኣእትይዎ ከም ዘሎ ሚኒስትሪ ጉዳያት ወጻኢ ሰሜን ኮርያ ኣነጺሩ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሰሜን ኮርያ ኪም ጆንግ ኡንን ሰለስተ ቀጥታዊ ርክብ ከም ዘካየዱ ዝፍለጥ ኮይኑ፣ ኣብ ዝሓለፈ ወርሒ ሰነ ኣብ ዶብ ክልቲኤን ኮርያታት ኣብ ዝተኻየደ ሳልሳይ ርክቦም ተቋሪጹ ዘሎ ዲፕሎማስያዊ ጻዕሪ ንምብርባር ከም እተረዳድኡ ይዝከር። ብጉዳይ ሸመተ ጸረ ሚሳይል ሩስያ ምስ ኣሜሪካ ዘይተቓደወት ቱርኪ፣ ሱ-35 ከምኡውን ሱ-57 ዝተሰምያ ዘመናውያን ነፈርቲ ውግእ ሩስያ ንምዕዳግ ከም ዝወጠነት ኣፍሊጣ። ቱርኪ ነዚ ትሕብር ዘላ F-35 ዝዓይነተን ናይ ውግእ ነፈርቲ ኣሜሪካ ንምዕዳግ ዝነበራ ውጥን ብኣሜሪካ ድሕሪ ምስራዙ እዩ። እታ ሃገር S-400 ዝተባህለ ጸረ ሚሳይል ሩስያ ድሕሪ ምዕዳጋ፣ ኣሜሪካ ነተን ክትሸጠላ ወጢና ዝነበረት ነፈርቲ ከም ዘቋረጸቶ እዮም ጸብጻባት ዝጠቕሱ። ይኹን እምበር፣ ፕሬዚደንት ቱርኪ ጣይብ ኤርዶጋን ሃገሩ ንሸመተ ነፈርቲ ኣብ ኣሜሪካ ጥራይ ከም ዘይትምርኮስ ብምሕባር፣ ኣብ መጀመርያ እዚ ሰሙን እዚ ናብ ሩስያ ብምብጻሕ ብዛዕባ እቲ ጉዳይ ምስ ፕሬዚደንት ቭላድሚር ፑቲን ከም እተዘራረበ ይፍለጥ። ሱ-35 ከምኡውን ሱ-57 ነፈርቲ ውግእ ሩስያ ነተን F-35 ዝዓይነተን ናይ ውግእ ነፈርቲ ኣሜሪካ ዝዳረጋ ምዃነን ዝሓበረ ፕረዚደንት ኤርዶጋን፣ ቱርኪ ንምሽማተንን ንምፍራየንን ክትሰርሕ ምዃና ኣረዲኡ። ቱርኪ ንስምምዕ ሸመተ ጸረ ሚሳይል S-400 ተግባራዊ ድሕሪ ምግባራ፣ ምስ ኣሜሪካ ኣብ ዓሚቕ ምትህልላኽ ኣትያ ከም ዘላ እዩ ዝግለጽ። እታ ሃገር ነቲ ኣጽዋር ምስ ሩስያ ብምትሕብባር ከተፍርዮ መደብ ከም ዘለዋ እያ ትገልጽ ዘላ። ላዕለዎት ተዛተይቲ ንግዲ ኣሜሪካን ቻይናን ኣብ ወርሒ መስከረም ተራኺቦም ክዘራረቡ ምዃኖም ፕረዚደንት ዶናልድ ትራምፕ ብ30 ነሓሰ ኣፍሊጡ። እቲ ርክብ ነቲ ተኸሲቱ ዘሎ ንግዳዊ ፍልልይ ብኸፊል ንምጽባብ እወታዊ ተራ ከም ዝህልዎ ዝጠቐሰ ፕረዚደንት ትራምፕ፣ ሃገሩ ኣብ ልዕሊ ቻይና ወጢናቶ ንዘላ ቀረጽ ናይ ምውሳኽ መደብ ዝዓግት ከም ዘይኮነ ግን ኣሚቱ። ምምሕዳር ፕረዚደንት ትራምፕ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ዝወሰኖ ናይ 25 ሚእታዊት ቀረጽ እታው ናብ 30 ሚእታዊት ከደይቦ ምዃኑ ምግላጹ ኣይርሳዕን። እቲ ስጉምቲ ቻይና ኣብ ልዕሊ 75 ቢልዮን ዶላር ዝዋግኡ ንብረት ኣሜሪካ ሓድሽ ቀረጽ ከም እትውስን ድሕሪ ምግላጻ እዩ ዝውሰድ ዘሎ። ብዘይካዚ ምምሕዳር ፕረዚደንት ትራምፕ ኣብ ልዕሊ 300 ቢልዮን ዶላር ዝዋግኡ ንብረት ቻይና ክውስኖ መዲቡ ንዘሎ ናይ 10 ሚእታዊት ቀረጽ ናብ 15 ሚእታዊት ክብ ከብሎ ምዃኑ እዩ ገሊጹ ዘሎ። በዚ ድማ ንግዳዊ ዘይምቅዳው ክልቲአን ሃገራት ንዝኸፍአ ኣንፈት ይሕዝ ከም ዘሎ ክኢላታት እቲ ዓውዲ ይጠቕሱ። ነቲ ንግዳዊ ዘይምቅዳው ንምህዳእ ክካየድ ዝጸንሐ ተደጋጋሚ ርክባት ዛጊት ዝጥቀስ ውጽኢት ከም ዘይተረኽቦ ጸብጻባት የረድኡ። ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ቻይናን ፊሊፒንስን ጸጥታን ምርግጋእን ናይቲ ማያዊ ኣካል ንምውሓስ ብሓባር ክሰርሓ ተሰማሚዐን። እቲ ስምምዕ ኣብ ቻይና ካብ 28 ነሓሰ ናይ ሓሙሽተ መዓልታት ዑደት ዘካይድ ዘሎ ፕረዚደንት ፊሊፒንስ ሮድሪጎ ዱተርተ ምስ ሰበ ስልጣን እታ ሃገር ኣብ ዘካየዶ ዝርርብ እዩ ተበጺሑ። ክልቲአን ሃገራት ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብትሪ ከም ዝቃወማ ብምሕባር ጸጋታቱ ክመቓርሓ ተረዳዲአን ኣለዋ። ቻይናን ፊሊፒንስን ኣብ ባሕሪ ደቡብ ቻይና ኣብ ዝካየድ ዳህሳስን ኩዕታን ባህርያዊ ጋዝን ነዳድን ክረዳድኣ ከም ዘይጸንሓ ጸብጻባት ይጠቕሱ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናም፣ ብሩነይን ኣብቲ ባህርያዊ ሃብቲ ርቡሕ ምዃኑ ዝግለጽ ማያዊ ኣካል እጀታ ከም ዘለወን ዝምጉታ ሃገራት ኤስያ እየን። ኣብ መንጎ ደቡብ ኮርያን ጃፓንን ተፈጢሩ ዘሎ ዘይምቅዳው ናብ ተኣፋፊ ኣንፈት ኣምሪሑ ከም ዘሎ ኣብ ዝግለጸሉ ዘሎ፣ ጉጅለ ሓገግቲ ኣካላት ደቡብ ኮርያ ብ31 ነሓሰ ንክልቲአን ሃገራት ኣብ ዘከራኽር ደሴታት ዑደት ከም ዘካየዱ ተጋዊሑ። እቶም ሽዱሽተ ምዃኖም ዝተገልጹ ኣባላት ሓገግቲ ኣካላት ደቡብ ኮርያ፣ ነቲ ጃፓን ኣብ ምስራሕ ዘመናውያን ተንቀሳቐስቲ ቴሌፎናት ዘገልግል ቴክኖሎጂካዊ ፍርያታ ናብ ደቡብ ኮርያ ዝካየድ ሰደድ ኣንቢራቶ ዘላ ማሕንቆታት ዘለዎም ተቃውሞ ንምግላጽ ነቲ ዑደት ከም ዘካየዱ ማዕከናት ዜና ኣቃሊሐን። ሚኒስትሪ ጉዳያት ወጻኢ ጃፓን፣ እተን ደሴታት ኣካል ልኡላዊ ግዝኣት ሃገሩ ምዃነን ብምሕባር፣ ነቲ በዞም ደቡብ ኮርያውያን ሰብ መዚ ዝተወስደ ስጉምቲ ብትሪ ኮኒንዎ ኣሎ። ምትፍናን ክልቲአን ሃገራት፣ ጃፓን ዓሰርታት ዓመታት ንደቡብ ኮርያ ገዚኣትሉ ኣብ ዝነበረት እዋን፣ ንደቡብ ኮርያውያን ኣብ ግዱድ ስራሕ ብምውፋር ሰብኣዊ መሰላቶም ከም ዝገሃሰት ብምኽሳስ፣ ካሕሳ ክትከፍል ደቡብ ኮርያ ድሕሪ ዘቕረበቶ ወግዓዊ ሕቶ እዩ ተለዓዒሉ። ጃፓን ንደቡብ ኮርያ ካብ መዝገብ እሙናት ንግዳውያን መሻርኽቲ ሃገራት ናይ ምልጋስ ስጉምቲ ክትወስድ እንከላ፣ ደቡብ ኮርያ ድማ ምስ ጃፓን ንዝነበራ ስምምዕ ምልውዋጥ ወተሃደራውን ጸጥታውን ሓበሬታ ከም ዝሰረዘቶ ይፍለጥ። ብዓሰርተታት ኣሽሓት ዝቑጸሩ ፓኪስታናውያን፣ ህንዲ ኣብ ጉዳይ ዞባ ካሽሚር ንእትኽተሎ ዘላ ፖሊሲታት ዝኹንን ሰፊሕ ሰላማዊ ሰልፊ ኣካይዶም። እዚ ብ30 ነሓሰ ዝተኻየደ ቀዳማይ ሚኒስተር ፓኪስታን ዕምራን ኻን እውን ዝተሳተፎ ሰላማዊ ሰልፊ፣ ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንዝጸንሐ ናይ ርእሰ ምሕደራ መሰል ዝህብ ቅዋም ድሕሪ ምስራዛ፣ ካብ ዝተኻየደ ተመሳሳሊ ተቓውሞታት ዝሰፍሐ ምዃኑ ጸብጻባት ይጠቕሱ። ሰልፈኛታት ህንዲ ነቲ ዝወሰደቶ ስጉምቲ ዳግመ ግምት ክትገብረሉ ደጊሞም ጸዊዖም። ይኹን እምበር፣ ቀዳማይ ሚኒስተር ህንዲ ናሬንድራ ሞዲ፣ እቲ ዞባ መጫጭሒ ሽበራውያን ኮይኑ ምጽንሑ ብምጥቃስ፣ ሃገሩ ዝወሰደቶ ስጉምቲ ጸጥታዊ ረብሓታት እቲ ከባቢ ኣብ ግምት ዘእተወ ምዃኑ ኣፍሊጡ። ነቲ ስጉምቲ ፈጺሙ ከም ዘይቅበሎ ዝሕብር ቀዳማይ ሚኒስተር ፓኪስታን ዕምራን ኻን ብወገኑ፣ ዝመጽእ ወርሒ መስከረም ኣብ ዝቃናዕ ዋዕላ ሓፈሻዊ ባይቶ ሕቡራት ሃገራት ከም ኣጀንዳ ከቕርቦ ምዃኑ ሓቢሩ ኣሎ። እዚ ብህንዲ ዝተወስደ ቅዋም ናይ ምስራዝ ስጉምቲ፣ ኣብ መንጎ ወነንቲ ኒኩለሳዊ ኣጽዋር ዝኾና ህንድን ፓኪስታንን ንዝጸንሐ ዘይምቅዳው መሊሱ ኣጋዲድዎ ኣሎ። ክልቲኤን ሃገራት ዝሓለፈ ወርሒ ለካቲት ብጉዳይ ዞባ ካሽሚር ክሳብ ምልውዋጥ መጥቃዕቲ ኣየር ዝበጽሕ ሕድሕዳዊ ስጉምታት ከም ዝወሰዳ ጸብጻባት ይጠቕሱ። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት።